ሃይለ ነይሩ ኣብቲ ግንባር፣ ካብቶም ናይ መጀመርያ ሓበርቲ ወይ FDC ካብኦም እዩ፣ ንፉዕ እዩ። ንዕኡ ምስ ዕቑባይ ንሰዶ ማለት እዩ። ጽቡቕ ከኣ ተዓዊቶም። ነፋሪት እናዓለበት ከላ እዮም ኣብ ርእሳ ኣውዲቖምላ። ሓንቲ ስኮጆ መጽያ ነቲ ኣብ ሳንዱቕ ዝነበረ ቦምባታት፣ እምኒ እውን ጋሪድና ኢና ነቲ ቦምባታት። ሓንቲ ስኮጆ መጽያ ንሳንዱቕ ኣንኲላ ነቲ ቅልሓ ናይቲ 130 መሰንኮለቶ፣ ኩሉ እቲ ሓሸዋ ይባራዕ። ዘመቻ ኣዳን። ስርዓት ኢትዮጵያ ኣብቲ ብዕለት 29 መጋቢት 1990 ዝገበሮ ሰፊሕ ወፍሪ፣ 15 ክፍለ ጦር ምስ ክፍለ ሰራዊት 61 ኣብ ዘካየዶ ውግእ ኣዝዩ ስለ ዝተሃስየ፣ ንዕኡ ናብቲ ዘይርሱን ግንባር፣ ግንባር ከረን ልኢኹ፣ ንዋልያ ካልኣይ ክፍለ ጦር ናብ ግንባር ጊንዳዕ ኣምጺዎም። ዋልያ ካልኣይ ክፍለ ጦር ግንባር ጊንዳዕ ምስ ኣተወ፣ በብደረጅኡ ዘለዎ ሓለፍቲ ንገለ መዓልታት ኣብ ልዕሊ ዕርድታት ወገን መጽናዕትን ኮለላን ምስ ኣካየዱ፣ ንዕለት 9 ሚያዝያ 1990 ምስቶም ኣብኡ ዝጸንሕዎ 18 ክፍለ ጦርን 23 ክፍለ ጦርን ኮይኑ ከጥቅዕ ውጥን መጥቃዕቲ ኣውጺኡ። ብኡ መሰረት ኣሰላልፋ ጸላኢ ዋልያ ካልኣይ ክፍለ ጦር ብራኸ ነጥቢ 10.02 ከባቢ ሓመልማል ፈረሰገን፣ 23 ክፍለ ጦር ብራኸ ነጥቢ 997 ኣከባቢ፣ 18 ክፍለ ጦር 10:15 ኣከባቢ ብምስላፍ፣ ዕለት 9 ሚያዝያ 1990 ሰዓት 4 ወጋሕታ ከጥቅዑ ትእዛዝ ተቐቢሎም። ብተወሳኺ 16 ሰንጠቕ መካናይዝድ በርጌድ፣ ካልኣይ መካናይዝድ ክፍለ ጦር፣ ሓምሻይ መካናይዝድ በርጌድን ተሰሊፎም ነይሮም። ኣብዚ ውግእ ዝተሰለፉ ኣሃዱታት 610 ኮር፣ 18 ተራራ ክፍለ ጦር፣ ካልኣይ እግረኛ ክፍለ ጦር፣ 23 እግረኛ ክፍለ ጦር፣ ካልኣይ መካናይዝድ ክፍለ ጦር፣ 17 እግረኛ ክፍለ ጦር፣ 16 ሰንጠቕ መካናይዝድ በርጌድ፣ ወሃብቲ ደገፋት ከቢድ ብረት፣ 165 መድፍዐኛ ሻለቃ ሰለስተ ባትሪ፣ BM 24 ሽዱሽተ፣ 26 መድፍዐኛ ሻለቃ፣ 120 ሚሊ ሜተር ሞርታር፣ 56 መድፍዐኛ ሻለቃ ክልተ ባትሪ፣ 13 መድፍዐኛ ሻለቃ ሓደ ባትሪ፣ 157 መድፍዐኛ ሻለቃ ሓደ ባትሪ። ጸላኢ ነዚ ቀንዲ ኣብ ከባቢ ጊንዳዕ ዝገበሮ ምድላው ንምሕጋዝ፣ ብኻልእ ወገን ብሰሜናዊ ባሕሪ ከባቢ ኩዶን ፍልፍልን ኣቐዲሙ ብዕለት 6 ሚያዝያ 1990 ኣብ 608 ኮር ናይ 10 ክፍለ ጦር ብርጌዳት 126፣ 68፣ 69 ከምኡውን ናይ ሻድሻይ ክፍለ ጦር ብርጌድ 113 ኣሰሊፉ ብጻዕቂ ደብዳብ ከቢድ ብረት ተሰንዩ መጥቃዕቲ ፈንዩ። ንዓና መጢጡ ዓቕምና ኣዳኺሙ እውን እንተተኻኢሉ ናብቲ ዝነበሮ ቦታ ንምምላስ ዝዓለመ ናይ ምርብራብ ውግእ ዝገብር ነይሩ። ብልጫታት እውን ነይርዎ። እቲ ብልጫታ እዩ ኣገደስቲ ብራኼታት ምሓዝ፣ ኣፅዋር፣ ዓቕሚ ሰብ ብገምጋም ምናልባት ሓደ ን10 ሓደ ንልዕሊኡ ክኸውን ይኽእል። ከምዚታት ዝኣምሰለ ብልጫታት ነይርዎ እዩ ጸላኢ። በንጻር ናይዚ ላዕለዋይ ኢድ ኣብ ትሕቲ ኣብ ምቁጽጻርና ስለ ዝነበረ፣ ናብ ናይ መወዳእታ ፍጻሜ ንምብጻሕ ከኣ ከቢድ ምርብራብ ኣብዚ ከባቢ እዚ ክንገብር ከም ዝግብኣና ስለ ተረዳእናዮ። ነዚ ብግምት ኣእቲና ከኣ ክፍለ ሰራዊት 96 ኣብ ዝተፈላለየ ከባቢታት ብየማን ብጸጋም እናለ ነቲ ናይ ምርብራብ መስርሕ ከካይድ ክኢሉ። ኣብዚ ስራሕ እዚ ንጸላኢ ኹን ንዓና ብሓባር ዝጸልወና ነገር ተነይሩ እቲ ወቕቲ እዩ። ክራማት፣ ግመ፣ ኣብዚ ዝመጽእ ምጭቕጫቕ፣ ኣብዚ ዝመጽእ ናይ ውግኣት፣ ናይ ስንቂ ምምልላስ ኣዝዩ ከቢድን ጽንኩርን ምንባሩ ኩላትና ንፈልጦ ኢና። ኣብዚ ቦታ ተሰሊፈን ዝነበራ ኣሃዱታት ወገን ካብ ክፍለ ሰራዊት 96 ብርጌዳት 91 49 ኮይነን፣ ብርጌድ 91 ካብ ዒላ ዒሮ ክሳብ ጽርግያ ፍልፍል፣ ብርጌድ 49 ካብ ካርታ ጥቕሲ 96 22 64 ክሳብ ክሳድ ኣልጌን ሒዘን ነይረን። ቀቅድሚ እቲ ውግእ ብርጌድ 91 በቲ ቀጻሊ ውግእ ዓቕማ ተዳኺሙ ስለ ዝነበረ፣ ምስታ ድሕሪ ውግእ ደንጎሎ የዕሪፋ ብምጽንሓ ዓቕማ ደልዲሉ ዝነበረት ብርጌድ 49 ናይ ድፋዕ ምቅያር ብምግባር ኣተሓሕዘአን ኣመዓራርየን ነይረን። ብኡ መሰረት ብርጌድ 91 ኣብ ኩዶ፣ ብርጌድ 49 ኣብ ፍልፍል ንየማን ዓሪደን ነይረን። ሰሜናዊ ባሕሪ ካብ እንኪሔተት ወይ ደብረ መዓር ወይ ከዓ ርእሲ እምባደሮ ንበሎ፣ ካብኡ ንየማን ክሳብ በዓል ማራት፣ እዚ በዓል መንተብለ፣ ክሳብኡ ተዘርጊሕና ከም ንሕዝ ይግበር። ኣብዚ ሕጂ ቀጻሊ ምርብራብ እዩ ነይሩ። ከቢድ ዝበሃል መጥቃዕቲ እኳ እንተዘይኮነ፣ ኩሉ ግዜ ግን መዓልታዊ ውግእ ኣሎ። የማን ንብል፣ ጸጋም ንብል፣ የማን ንብል፣ ኣሃዱታት ንቀያየር። ነዊሕ ተረባሪብና ኣብኡ። ንሕና ብየማን ኢና ነርና ማለት እዩ። ንፍሸይ ምራራ ዘውፅእ፣ ካብ ፍሸይ ምራራ ፀላኢ ወርድ፣ ንመልሶ፣ ወርድ፣ ንመልሶ፣ ብዙሕ ውግእ ተኻይዱ። ኣብኡ ከይተረፈ እውን ትርር ዝበለ ግጥማት ኣጋጥመና ነይሩ። ክሳብ ማእኸልና እቲ ሓይሊ እውን ኣብኡ ተሰዊእና ባዱሪ። ብዝያዳ ግን ነቶም ኣባላትና ግን ብጣዕሚ ሞራል መልዓል ሞራል ኮይነና። ምኽንያቱ መፃ እጓይይወን ፅቡቕ ንዕወተለን ስለ ዝነበርና፣ ናይ ብሓቂ ነቲ ኩነታትና ኣብ ምሕዳስ ፅቡቕ ተራ ነይርዎ እቲ ቦታ። ውግኣትና ከዓ ዳርጋ ቀልጢፎም ክምለሱ ስለ ዝኸኣሉ እቲ ቦጠሎኒ ኣብ ናይ ቅድም ብቕዓቱ መፅዩ፣ ድልዱል ቦጠሎኒ። ጸላኢ ካብ ዕለት 6 ሚያዝያ 1990 ክሳብ ዕለት 12 ሚያዝያ 1990 ኣብ ሰሜናዊ ባሕሪ ዘካየዶ ውግእ ብርጌድ 113፣ 126 ብወገን ኩዶ፣ ብርጌዳት 68፣ 69 ድማ ብሩባ ፍልፍል ኣንቀሳቒስዎም። ኣብ ነፍሲ ወከፍ መዓልቲ ክልተ ሰለስተ ሻለቃታት ምስ ጽዑቕ ደብዳባት ተሰንዩ ከዋግእ ቀንዩ። ሰሜናዊ ባሕሪ ጫካ እዩ፣ ሰታሕታሕ እዩ፣ ካልእ ካልእ ኣሎ። ኣብዚ ጸኒሕካ ናብዚ እቲ ምንቅስቓስ ናይ ኣሃዱታት ቨሪ ፋስት እዩ ነይሩ ናብኡ። ኣብ ኩዶ እንዳ 91 ይሕዝዎ። ኣብ ፈገንያ ታንኪ ነይራ። እዛ ታንኪ ብመንበስበሶም እያ ትሃርሞም ነይራ። በዓል ኣጎስቲኖ፣ በዓል ሸሪጥ ክጻገሙ ከለዉ ኩሉ ሰምዖም ነይረ እየ። ኣብ ውግእ እቲ ዓወት ቃሳ ስሒብካ፣ ቡምባ ኢድ ደርቢኻ ገለ ጥራሕ ኣይኮነን። ሓሳብ መጺእዎ፣ መን ኢኻ ትብሎ? ባራኪዮ። ተኣኪብና ነይርና ሓለፍቲ ናብኡ። እማ፣ ስምዑ እስከ ንስኻትኩም እንታይ ትገብሩ ኣለኹም? እዛ ታንኪ እዚኣ እኮ ብተመራሒ ሚሳይል ጌርካ ክትህረም ትኽእል እያ። ቆብ ትኸይድ ሓበሬታ። ብጻይ ፍስሃ ወልደ ገብርኤል ኣብኣ ከሎ ምስ ታንከኛ ተራዲኡ፣ ጸረ ታንኪ ማለት እዩ። ምጽእ ኢሎም ሬድ ኣሮው ሒዞም ዕቅን ተበልካ 3 ኪሎ ሜትር ርሕቀታ። ሬድ ኣሮው ከዓ 3 ኪሎ ሜትር። ታንኪ እንዳረኣናያ ባልባል ኢላ። ኣብዚ ሕጂ እታ ኩዶ ትበሃል ሓንቲ ከባብ ቦታ እያ። 360 ዲግሪ እንድሕር ተጠጊኻ ከም ኢልካሲ ኩላ ድፋዕ ተገይርላ። ግን ሓንቲ ታንኪ ኣብ ሳቡር ነይራ። ኣብ ሳቡር ኣብ ትሕቲኣ ከዓ ፋጎታት ተመራሒ ሚሳይላት ብዙሕ እዩ ነይሩ። ኣብ ታህሳስ ኣይንርኢ ኢና ንሕና። ኩሉ ብጅባ እዩ ዝኣትወካ። ሰራዊትና ኩሉ እዝኒ ጸሚሙ ዋላ ከምዚ ኮይኑ ከምዚ ኮይኑ ተበልካ ግን ነቲ ቦታ ክለቆ ኣይከኣለን። ስት ጽንዓት እምበሪ ከቢድ እዩ ነገር ነይሩ። ካብኡ ብድሕሪኡ እዛ ታንኪ እዚኣ ምስ ኣብዝሓቶ ዳርጋ 7 መዓልቲ ገለ ምስ ኮነ መልእኽቲ ጌርና ካርታ ርኢና ክንደይ ርሕቀት ኢልና ፋጎ ስደዱልና ኢልና ሓቢርና ንላዕሊ ገጽና። እቲ ወዲ እታ ፋጎ ሒዝዋ መጺኡ ኣብዛ ኩዶ ምጽእ ይብል። ኤይታ እንታይ ትኾንካ? ብረት ሒዘ መጺአ ኣለኹ። እሞ እናሃልካ በል። በጺሑ እኳ ኢለዮ። እናሃልካ ከይትቕድመካ ኢለ። ርእይዋ ተርክብያ ኢልኒ። እወ ተርክብያ። ሸረር ኣቢሉ ገመድ ተመራሒኡ ኣብ ኣፍንጫ ኣትዩ ብድሕሪኡ ደንጉያ ገለ እናበልና ኣብ ውሽጢ ኣሎ ቡምባታት እሱ ስጋብ ትኮስ ኢሉ ንሱ ተመክሮ ኣለዎ ፈልጦ እዩ። ባዕ ኢላ መንጉ እታ ጉዳይ ተወዲኣ ኣብዚኣ። እዚ ሕጂ ናይ ኩዶ፣ ፍሸይ፣ ክሳድ ቀጸላ፣ ርእሲ እምባደርሆ ዝግሰና ደሚርካ ዝተኻየደ ናይ ምርብራብ ውግእ እዩ። ኣብዚ እቲ ጸላኢ ብዝተፈላለየ መንገዲ እኳ ይወርድ ተነበረ፣ ግን ነቲ ውግእ ዝያዳ ዘኽብዶ ዝነበረ እቲ ናይ ታንክታትን ናይ መዳፍዕ ደብዳባትን ካብ ሳቡር ንላዕሊ ዝነበረ እዩ። እዛ ናይ ታንኪ ሳቡር ዘላ ብዙሕ ግዜ ትወፅእ ትሃርም፣ ብፍላይ እዚ 91 ሒዞሞ ዝነበሩ ናይ ኩዶ መስመርን ከምኡ ኢልካ ዝቐፀለ ኣብ ነፍሲ ወከፍ ጉድጓድ እያ ተእትዎ ኣሸጊራ። ድሕሪኡ ዝምልከቶም መቸም ሓሲኡ ንሕና ፈቲና ኢና። 107 ከም ዝበሎ ዓንቶይ ሚካኤል ደበሳይ ኣኩሬት እዩ። ልክዕ እንድሕር ብርሕቀትን ገለን ሂብካዮ፣ ሕጂ እቶም መድፋዕጅታት ሲ እቲ ብልሓት ናቶም መጀመርያ ኣብ ሓደ ቦታ ተሃራማይ ኮይኑ ወሪድና ኣብ ቢንቶ ዘላታ እዛ ናይ ሰሎሙና ኣብኡ ምስ ገበርናዮ፣ በዓል መሓሪ ብርሃ ቅሰነ ንብሎ፣ በዓል ዳዊት ተስፋላሰ ኣሎ፣ እዚ ወዲ ሹቕ ንብሎ፣ ወዲ ተስፋላሰ። እታ ታንኪ ርሕቀታ ክግምቱ ነቲ መዝገብ መታን ክሕዙ ማሕ ክብል ከሎ ይቖጽሩ። ስጋብ ድምፂ ዝሰምዑ። ምኽንያቱ ድምፂ 360 ሜትሮ ኣብ ሰከንድ ስለ ዝኸይድ ንዕኡ ኣርቢሖም ብናቶም ርሕቀት ክሰርሑ ጀሚሮም። ክሳብ ከም ዝኸደ ብልሒ ነይሩ። ብልክዕ ከዓ ፕሮባቢሊቲ በቃ ኣብቲ ከባቢ ከምፅኡ ጀሚሮም። ማሕ ምስ በለ ስጋብ ድምፂ ናባኻ ድመፅእ፣ ድምፂ ከዓ 360 ሜትሮ ኣብ ሰከንድ ስለ ዝኸይድ ብኡ ርቢሖም ርሕቀት ገይሮም ብኡ ተኩሶም። ብጀካ እቲ ብበዓል ተኽለ ተስፋይ ዝወሃብ ነበረ ናይ ካርታ ርሕቀት ዳርጋ ተመሳሳሊ መፅኡ ባዕሎም ዝፈጠርዎ እዩ። ሕጂ ክሳብ ከምዚ ዝኸደ ብልሓት እዩ ነይሩ። ኣብ መወዳእታ መኣሲ ጸረ ታንኪ ክመፀና ሓቲትና መፂኡ እውን እቲ ናይ ጸረ ታንኪ ዘካርያስ እዩ ሽሙ መስለኒ ርእይዋ ኣይትጥዕምን እያ። ታርጌትስ ክንሃርም ኣይንኽእልን ኢና ነርና። እቲ በዓል ወዲ ባሻይ ካልእ ምስኡ ደሓን ስቕ ኢልካ ተኩስ። ኣልሜና ከማን ነዚ ሰራዊት ከምዚ ጌርና ብጣዕሚ ኣሚንና ክንብል ንኽእል ኢልና ግን ተኩሱ ምስኡ ኮይና ኢና ንርኢ ነርና። ንሕና ስለ ዘይንፈልጦ እቲ መዓስ ታርጌት ክትብገስ ከላ ግን ንሱ ክትሃርማ ኢልና። ሓንቲ ታንኪ ምስ ሃረመት ኩሉ እቲ ዝነበረ ንላዕሊ ወፂኡ በዚ እቲ ስራሕ ፈኺሱ ማለት እዩ። ሓደ ካብቲ ናይታ ፋጎት ኣገዳሲ ስራሕ ኣብታ እዋን እዚኣ፣ ኣብታ ከባድ ደብዳብ ነቲ ዝነበረ ጸቕጢ ዝፈጠሮ ፈኹሰት ኣነ ሓደ ካብቲ ዝዝክሮ እዩ። እዛ ታንኪ ትበሃል ዘላ ኣብኣ ስለ ዝነበርኩ ናታ ርሕቀት እውን ኣነ ስለ ዝሃብክዎም፣ ርሕቀት ናይታ ታንኪ ተሓቲተ ስለ ዝሃብክዎም፣ ምስ ብጻይ ብሪጋደር ጀነራል ፀሃይ ካሕሳይ ኣብታ ኩዶ ነይሩ። ስትራቴጂካዊት ስራሕ እያ እሳ። ከምዚ ኣቃልል ኣቢልና ክንሪኣ የብልናን። ስቕ ኢሉ ብሃንደበት መፂኡ እቲ መድፍዓጂ ዝተኮሰ ይመስል ኣይኮነን። ስትራቴጂካዊ ስራሕ እያ ተሰሪሓ። ካብቶም ላዕለዎት ኣዘዝቲ ግንባር ጀሚርካ እንታይ ትገበር እዛ ታንኪ ተባሂሉ ተሓቲቱ ተሓሲቡላ እያ እታ ስራሕ ተፈፂማ። በብሰንሰለቱ ከዓ እቶም ተኮስቲ ካብ ግንባር ጊንዳዕ እዮም መፂኦም። ግንባር ጊንዳዕ ትንፋስ ዘይህብ ውግእ እዩ ነይሩ። ግን እዛ ታንኪ እዚኣ ምስራሕ ካብ ከልአት ካብኡ ክመፅእ ኣለዎ መድፍዓጂ፣ እቲ ፀረ ታንኪ ማለት እዩ። ኣረ ኖ ኣብኡ ቁሩብ ፍልልይ ገይረ ክኸውን ይኽእል እየ። ሬድ ኣሮው ድዩ ሚላን እዩ? ፋጎት ኣይኮነን። ካብ ክልቲኦም ሓዲኦም እዩ። ምኽንያቱ 3000 ሜትሮ ክሃርም ዝኽእል ተመራሒ ሚሳኤል እዮም ኣምፂኦም። ሕጂ እታ 3000 ኣብ ጫፍ እያ፣ ኣብ ደንደስ። ብልክዕ ክነግረካ 3050 እያ መፂኣ ሃለይ ንዓይ። ክንደይ ትኸውን ትግምታ? ክንዲዚኣ እያ። ደሓን ክሳብ 100 ሜትሮ ወሰኽ ወይ 150 ሜትሮ እቆፃፀሮ ክእል እየ ኢሉ ተኣማሚኑ እቲ መድፍዓጂ። ጥራሕ ካብኡ ክትነውሕ የብላን፣ ካብኡ ትሓፅር ተኮይና ፀገም የብሉን ኢሉ። እቶም ኮቦርታ ጀንጂኖም ከዓ ሒዞምዎ ናብ ኩዶ እያ። ኩዶ ቀትሪ እዩ ሕሰብ። ናብኡ ክትኣቱ እትኾንካ ክትፍንቅለካ እያ እሳ እውን። ብዝኾነ ኣዝዩ ከቢድ ጥንቃቐ ዘለዎ ከም ኣካይዳ ድሙ ተንፋሒኹና ኣቲና። ምስ ፀሃይ ካሕሳይ በዚ ኣለና፣ መድፈዓጂ በዚ ኣሎ፣ ጀሚርዎ። ኣነ ክነግረካሲ፣ ከላእ ኣጥፊእና እዚ ወዲ ገለ ኢለዮ ንፀሃየ። ስለምንታይ በለኒ፣ ባህሪ ናይቲ ብረት ኣይፈልጦን እየ። እቲ ብረት ንላዕሊ እዩ ተወንጭፉ። ኣክንዲ ናብ ታርጌት ዝኸይድሲ ላዕሊ ኸይዱ። ሕጂ እቲ ባህሪ ምፍላጥ ርአ። ተመራሒ ሚሳይል መጀመርያ ልክዕ ማዕረ ብራኸ ኸይዱ ስትሬት ላይን ከም ዝሰርሕ እዩ ዝኸውን። ብባይ ኔቸር ከምኡ እዩ ተሰሪሑ። ሓንሳብ ምስ ኣሰራ ናብታ ታንክሲ ቡምባ ናብዚ ምስ ከደ፣ ኦይ፣ ጠፊእዎ በል ሕጂ ኢልና ቀስ ኢልና ንርኢ። ከብድና ሓቒፍና ማለትሲ ኦሮማይ ክንብንቆር ኢና ኢልና። ትኽ ኢሉ ኸይዱ፣ ሃሪምዋ፣ ሃሪመያ ኢሉ። ከምቲ ዓንተቦይ ዝጠቐስዎ፣ እቲ ተኹሲ ቁሩብ ድሕር ኢሉ እዩ ተተኩሱ። እንታይ ደኣ ዘይትኮስ ገለ መለታት ተባሂሉ። እቲ ወዲ እኮ ደው ኢሉ፣ ደው፣ ደው። ኣብቲ ድፋዕ ተጎንቢሑ ዝኣተወሲ ደው ኢሉ ተገቲሩ፣ ሃሪመያ እየ ደሓን ቅሰኑ ይብለና። እምቧእ። ኣታ በጥ እንዶ በል ገለ መለታት። ጽንሕ ኢለን ሽዑ ተን ቡምባታት ተተኩሰን ግንባር ሙሉእ ካብ ርእሲ ዓዲ ጀሚርካ ክሳብ ጫፍ ኔው ንግርግር ገጹ ተኩሱ ንብለካ። ሓደ ዓቢ ስራሕ ተሰሪሑ። እዛ ፍጻሜ እዚኣ ናይ ብሓቂ ኩሉ ሳብ ተምሳጥ ትገብረለይ ፍጻሜ ስለ ዝኾነት ክደግማ ደልየ። ክልተ ጸገማት ነይረን ኣብ ኩዶ። ሓንቲ ናይዛ ሄሊኮፕተር ዝገለጽዋ፣ ካልኣይ ከኣኒ ኣብ ድግሰና ዝነበረት ታንኪ ሓንቲ እያ። እዚኣ ብትኹል ትሃርም ስለ ዝነበረት፣ እቶም 91 ሽጎር ነይሮም። እቲኦም ከኣ ሰዓት 6፣ ሰዓት 7 እያ ትመጽእ እታ ሄሊኮፕተር። ነዚኣ ብዘይ ትእዛዝ እዩ ተስፋማርያም ቸን ብሎ ጎቲቱ ውፅእዋ። ሚኪኤል ኣስፋሃ በሃል መራሕ ጋንቱ ግደፍ ኣቋርጥ ኢልዎ። ወዲ ተስፋኣለም ወረደ ኣዛዚ መራሕ ሓይልና ስደደላ ጥራሕ ገለ ኢሉ ሓደ ካዝና ሙሉእ ሰይድላ። ወዲቓ ጉየዩ ተባሂልና ንደብረ መዓር ናብኡ ኢና ጎይና። ጓሶት እዮም ሒዞም ጸኒሖምና። ሓደ ድሮ መይቲ ጸኒሕና፣ እቲ ሓደ ግን ትልኽ ክብል ጸኒሕና፣ ሒዝና መጺና ናብ በረኸት ወልደንኪኤል ናብኡ ረኪብናዮ። ኩሉ ግዜ ምሸት ምሸት ሃነፍነፍ እንዳበልካ ሓዊ ክትውልዕ ገለመለ ድራርካ ክትገብር ተካል ውዒልካ፣ እዚ ትሪምሪም እንዳበለ እታ ሄሊኮፕተር ከምኡ እያ ትገብር። ምሸት ምሸት ለሚድና ኢና። ሕጂ እዚ ከዓ ሰይዱ ተገደፈ፣ ኣብ ደብረ መዓር ወዲቓ፣ እቲ ሓደ ፓይለት መይቱ፣ እቲ ሓደ ከዓ ተታሒዙ ኣብ ሕክምና ናይ ክፍለ ሰራዊትና ኣብኡ ተዓቒቡ። ካብኡ ብድሕሪኡ ንባጽዕ ሰይዱ ድማ። እዛ ሄሊኮፕተር ምስ ወዲ ባሻይ ንጨርቀላ ነርና። ምሸት ምሸት መጽያ እያ ተሸግረና። እንታይ እያ ትወስድ በጃኻ ገለ? ኣነ ወዲ ወረደ ተኽለ ተስፋይ ነይሩ፣ ወዲ ባሻይ ኣፈወርቂ ገብረስላሴ ብሓንሳእ ኣብታ ኮዶ ከለና እንታይ እያ ትወስድ ገለ? ወዲ ባሻይ ከዓ ኦሌ ብርሻት እያ ትወስድ ይብለና ማለት እዩ። ሽዑ ምሸት ምሸት ኮዳ ኣውፂና ኣላ፣ ኦሌ መፅያ ንብላ፣ ኦሌ ብርሻቶ ማለት እዩ። ትመፅእ ትድብድብ። ይፈተን ተባሂሉ እቲ ሓደ ኣፉ ተስፋ ማርያም ቼ ንብሎን ብርሃን ብስራት ኣብርሃ ኣዝብጤ ንብሎን ክልቲኦም መድፋዕጂ ኮይኖም ይፍትኑ። ምስ ፈተንዋ ዕውት ኮይኑ ወዲቓ። ብኸምዚ ኣብ ከምኡ መደምደምታ በፂሕና። ዳርጋ ኩሉ ሰብ ተኩሱ፣ ሓደ ተማሪኹ፣ ሓደ ከዓ ምሳእ ሓሪሩ ማለት እዩ። ብዕለት 7 ወርሒ 4 1990 ብወገን ብርጌድ 49 ሓደ ሻለቃ ዝኸውን ናይ ብርጌድ 69 ወጋሕታ ሰዓት 4 ሰሊኹ እኳ እንተነበረ፣ በተን ኣብቲ ከባቢ ዝነበራ ኣጋር ከቢድ ብረት ጋንታታትን ሓንቲ ሓይሊ ካብ ብርጌድ 91 ረዳት ዝተላእከትን ተጸፊዒ ተመሊሱ። ብኣጠቓላሊ ብመኸተ ጀጋኑ ኣባላት ክፍለ ሰራዊት 96 ምስ ወሃብቲ ደገፍ መካናይዝድ ተመኪቱ ተመሊሱ። ዕላማ ናይዚ ውግእ ብመሰረት ሰነድ ጸላኢ ኣቓልቦ ወገን ንምስሓብን ወገን ንረዳት ካብቲ ከባቢ ሰራዊት ከይስሕብን ኣተኩርኡ ንምክፍፋልን ዝዓለመ እዩ። እንተሰሊጥዎ ድማ ደፊኡ ንጎላጉል ንምውራድ ነቲ ብጊንዳዕ ዝካየድ ቀንዲ ውግእ ብድሕሪት ንምሕጋዝን እዩ። ኣብ ዕለት 14 15 ዘውግሐ ለይቲ ክፍለ ጦር 10 ናይ ደርጊ ብክልተ ቦታ መንገዲ መፅዩ። ሓንቲ ብፍልፍል ገይሩ ናብታ ገዛና መእዘዚት ናይ ካሕሳይ ሓጎስ ንዓዓ ሓሊፉስ ኣብቶም ሞርታራትና ሰለስተ ባትሪ ነይረን ኣናሽ ሞርታር። ኣብዛ እዋን እዚኣ ብድሕረና ስለ ዝመፀና ኣብ ገዛናን ኣብቲ ኣንደርን ኣብኡ እዩ ተኹሲ ተጀሚሩ። ኮብኪብና ቁሩብ ተይጋእ ምስ ኣበልናያ ንፍልፍል ገፅና ክነብሎ ናይ ካሕሳይ ሓጎስ መእዘዚ ከዓ ተታሒዙ። ብድሕረና መፂኡ ኣጆኹም እናበለ ቁርተይ ምስ ኣበልናዮ፣ ዳዊት ተመለስ፣ እተን ሞርታር ኣስራሕየን ተባሂሉ። እዋ፣ መን እሞ ምሳይ ኣሎ ካልኣይ መድፋዓጂ? ቡምባ ደቂ ሃብል። ተመለስ ተባሂልካ ኣለኻ፣ ተመለስ ተባሂለ ተመሊሰ። ኣብ ከምዚ ህሞት ከለና፣ በረኸት ምስ 120 ስለ ዝነበረ፣ እንታይ እዩ ዝተኹስ ኢሉ መጺኡ። እንታይ ኢሉኒ፣ ኣብዚ ገዛና ኣትየን ጸኒሐን። እንታይ ትብል ብለኒ። እንታይ ደኣ እሞ ጌርኩም ኢሉኒ። ርእየለይ ጥራሕ ኢለዮ። በል ብዚራ ሓሸዋ ስደዶ ኢሉኒ። ኣስታት 75 ቡምባ ብዘይ ምቁራጽ ንሰለስቲኤን ብዚራ ሓሸዋ ተኩስናየን ንውልቀይ። እዚ ምስ ተኮስና፣ እቲ ምሳይ ዝገደፍዎ ልኡል ኪዳነ ብልዎ፣ ኣብዚ ሕቑኡ ገረብ ክንስከም ከለና ተሃስዩ ስለ ዝነበረ ከቐብለኒ ኣይከኣለን። እታ ፍሉይቲ ፍጻመ ሕጂ ኣብኡ ዝዝክራ፣ ግምጃ ዓብደልዋሃብ ዝተባህለት ኣብቲ ደንደስ ናይ ፍልፍል ዝማረኽዎ ኣምሓራይ ሒዛቶ መጺኣ። ምሳኻ ሓዞ ተባሂለ። ዋእ፣ ልኡል ተታሒዙ እዩ፣ ተኻኢሉ እዩ። ኣነ ንውልቀይ እንታይ ክገብሮ እኽእል? እሞ ትእዛዝ እያ ተባሂለ እየ። ኣብዛ እዋን ልኡል እታ ካላሽን ሓዛ፣ ነዚ ኣምሓራይ ጥራሕ ተኸታተሎ። ነቲ ኣምሓራይ ምምሃር ሓይሽ ኢልና ኣብ መዓላና ክነውዕሎ። ኩለን ተን ቡምባታት ካብ ኤች ቡምባ እዚ ኤች ሓደ ምድማር፣ ክልተ ምድማር፣ ሰለስተ ምድማር፣ ሓደ ምጉዳል፣ ክልተ ምጉዳል፣ ሰለስተ ምጉዳል እንዳበልኩ ኩሉ ሰሪዐዮ። ካፕሱል፣ ሓሸዋ፣ ፊዝ ኩሉ ቀሪበዮ። እቲ ኣምሓራይ ተማሪኹ ዝመጸ ሽባባው እዩ። ኩሉ ግዜ እቶም ኣብኣ እንበልና ንዝክሮ ኢና። ሽባባው ኢለዮ። ኤች ይባላል፣ ቁርቱ ኣምሓርኛ ፍትን ነይረ። ኤች ይባላል፣ ኖርማል ነው። ይህችን ቡምባ አንድ ምድማር፣ ሁለት ምድማር፣ ሶስት ምድማር፣ አንድ ምቅናስ፣ ሁለት ምቅናስ፣ ሶስት ምቅናስ ኢለ ኣርእየዮ። ሓሸዋን ፊዝን ካፕሱልን ቀሪበ፣ ፊዝ ይባላል፣ በአፉን ታስገባዋለህ። እሺ፣ አሸዋ ይባላል፣ አንጎት ላይ። ካፕሱል ይባላል፣ ቂጡን ላይ ታስገባዋለህ። እሺ፣ ሕጂ እታ ሽም ክጽውዓኒ ከሎ እቲ ልኡል ቀጻሊ ሰምዕ ስለ ዝነበረ፣ ጋሼ ወዲ ሹቕ እዩ ዝብለኒ ነይሩ። ጋሼ ወዲ ሹቕ ምን ላምጠልህ ብለኒ። አንድ ምድማር ቶሎ ብለህ ኣምጣ። ከምዚኣ እንዳበልና ምስ ኣምሓራይ 462 ቡምባ ተኩስና። ኣብ በዓል ሰሎምና፣ ዒራዒሮ፣ ተኽሊ እዚ ብዙሕ መስዋእቲ ከፊልና ኢና። ጠርባሽ ይወፍር፣ ጸረ መጥቃዕቲ ንገብር፣ ይወፍር፣ ጸረ መጥቃዕቲ። ክሳብ ላዕሊ እውን ንድይብ ነርና፣ ክሳብ ፋጌና ብመልክዕ ስለያ። ሕጂ ተወራረ ስለ ዝነበረ፣ እታ ጽንክር ዝበለት ኣብታ ናይ ኩዶ ሓደ ኣፍንጫ ንበልሽም ትድይበላ፣ ንኻርነሽም ትድይበላ ዘላ ጽርግያ ኢና ሒዝና ነርና። ኣጋጣሚ ወዲ ኣርኣያን ኣለምን ኣብኣ ነይራ ጋንታ ናቶም ተወጊኦም። ክልቲኦም ድሕሪት ተመሊሶም። ኣነ ምስ ኣተኹ እውን እንደገና ኣነ ከዓ ተወጊኤ ኣብ ታይሎ። ግን ሓፂር ግዜ እዩ ነይሩ። ኩበይ ክኸዱ ከለኹ ከዓ ኣርኪበሎም። ተቐለጽካ ኮንካ ኣብ ሰልሚ፣ ቃልካን ግብርን ማዕረ ሰማይ፣ ባሕርን ምድርን ጠማሪ፣ ትማልን ሎምን ኣሳሪ፣ ኮኾብ ሰብኣ ሓባሪ፣ ኮኾብ ሰብኣ ሓባሪ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ተቐለጽካ ኮንካ ኣብ ሰልሚ፣ ቃልካን ግብርን ማዕረ ሰማይ፣ ባሕርን ምድርን ጠማሪ፣ ትማልን ሎምን ኣሳሪ፣ ኮኾብ ሰብኣ ሓባሪ፣ ኮኾብ ሰብኣ ሓባሪ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ፈንቅል ዘደማዕካ ሓየት፣ ስጋለት ዝኣሰርክ ቅድሚት። ኣሃ፣ ኣሃ፣ ባርዕ ምስ ወላዕክ ፍኖት፣ ባጽዕ መን ናብ ሰምሃር ክንመጽእ ከለና፣ ቅድሚ ናብኡ ምምጻእና፣ እንዳ 85 ናብ ሮራ መሳዕ ምስ ጸንሑና፣ ኣመጋግባኦም ተቐይሩ እዩ ጸኒሕና። ድሕሪ ናደውሲ፣ እዚ ምግብ እናኸድካ ገለገለስ ዳርጋ ተሪፉ እዩ፣ ባኒ ገለ ቀለብ ነይሩ። ኣብ ኩነታት ከኣኒ እንዳ 85 ግሪሲኒ ኣዳልዮም ነይሮም። ኣብኡ ግሪሲኒ ጸኒሕና ማለት እዩ። ነቲ ግሪሲን ኸዓ ውጭ ኢሎም ኣውፂኦምሉ። ሕጂ ምድላው ምስ ኮነ ንሕና እውን ኮረሾ ተዳልዩ ነይሩ። ዳርጋ ከምዚ ኮድ ዓይነት እዩ። ነቲ ኮረሾ ቫይናክ ኣውፂኦምሉ ነይሮም። ሕጂ ኣብዚ ረሲዐ ኣለኹ። ልክዕ ሽሙ ማለት ሽማውን ሽሙ ኣቦውን ረሲዐ ኣለኹ፣ ግን የማነ እዩ ሽሙ መስለኒ፣ ዓማ ሕሻል። ኣብዚ ናይ ሰሜናዊ ባሕሪ ምስ መጻና ሲ መራሕ ሓይሊ ነይሩ። ሓንቲ ጋንታ ድያ ክልተ ጋንታ ሒዙስ ውሽጢ ኣትዩ ነይሩ። ሕጂ ቫይናክ ከዓ ነቲ ኩነታት ክከታተል ኣብ ደብረ መዓር ኮይኑ እዩ ነቲ ኩነታት ዝከታተል ነይሩ። ሕጂ ዓማ ሕሻል እንታይ ይብል? ነቲ ልዕሊ ዘሎ ሓላፊ ኮረሾ ስደደለይ ክብል ቫይናክ ስደደለይ ኢልዎ ኮድ ገይሩ ማለት እዩ። ሕጂ ቫይናክ ከዓ ኣብ ደብረ መዓር እዩ ነይሩ። ሃሎ ምራን እዩ ነይሩ መፀውዒኡ። ምራን ኣገባብ ትገብር እብሎ። ኣታ መን ኢኻ እስኻ? እሱ ቫይናክ ምዃኑ ይፈለጦን። ኣታ መን ኢኻ እስኻ? እዚ ቫይናክ እንደግዳ ብለለይ እብሎ ኸ እሱ። ኣገባብ ትገብር። ዳሕራይ ነጊሮሞ ማለት እዩ። እታ ኮድ ዝሓሰባ ሲ ንቫይናክ ደስ ኣየበለቶን ማለት እዩ። ሓንቲ እዚኣ ዝክር ካብተን ሽዑ ደስ ሓቓና ዝነበራ ማለት እዩ። ካልኣይቲ ካብ ኩበይ ንሰሎምና ደምፃእና ማካይን ነይረን። ሕጂ ኣብ ብዙሕ ምስ በልና ሃንደበት ጸላኢ ኩበይ ደይብዋ መስለኒ ብቐጥታ ምስተን ማካይን ንመን ሽሙ ተመለሱ ብልና ንኩበይ። ወዲ ባሻይ ነይሩ መራሕ በጠሎና። ንዓይ ምስ ሓደ ዳንኤል ዝበሃል ተን ማካይን ካብ ዝተዓሸጋሉ ደሊኹም ኣምፅወን ብለና። ሕጂ መገዲ ሒዝና ተኸድና ተኣሰር ትኽ ኢሉ ጥራይ ንሸባሕ ገጹ ኸይድ። ኣብኡ ኣይተዓሸጋን ማካይን። እንታይ ደኣ ክንገብር ኢና ኢልና እንዳረሓቕና እንዳረሓቕና ምስ ከድና ነፈርቲ ከዓ ነይረን። ኣብኡ ሓደ ተጋዳላይ ንረክብ ማለት እዩ። ናይ እንዳ ክንደይ ኢኻ ንብሎ? ናይዞም 130 እየ ይብለና። ኦፕሬተር ኣለኩም ዶ? እወ ኣለና። መን ይበሃል ብሎ? እታ ሽም ናይታ ጓል ርስዐ ኣለኹ፣ ግን ብዝኾነ ሽዑ ሂብኒ። ከምዛ ዝፈልጣ ኣነ ከዓ ደብዳቤ ኣውፅአ፣ ወረቐት ኣውፅአ፣ ሰውራዊ ሰላምታይ ገለመለ ገይረ፣ በቃ ሰዓት ክንድዚ ኣብዛ ቻነል እዚኣ ርከብ እንብል ኣብታ ናይ ፒያሳ መስመር ማለት እዩ። ሕራይ በታ ዝበልክዋ ሰዓት ተን ማካይን ኣብኡ እንተለዋ ከዓ ከምዚ ተፀጊብና ኮይንና ቀልጢፍካ ስታይ ሽሙ ግበር ብላ። ከም ኣይለ ፅሒፈላ፣ ተወዲ ከዓ ደሓን እቶ ብፂሕላ ማለት እዩ። ልክዕ ፍት ተበልኳ እታ መስመር ኣብኣ ትመፀኒ። ሃሎ ትብለን፣ ኣቤት። ተረዳዲእና ተን ማካይን ሰይድየን ኣለኹ ትብለኒ። እዚኣ ድሕሪ ናፅነት ንወዲ ባሻይ ኣዕሊለ እየ ነይረ። ተን ማካይና ከመይ ጌርና ካብ ደምፃና እየን። ካብዚኣ ዝተበገሰት ቀጻሊ መስመር መፅያ ክሳብ እዚ ናይ በዓል ኩበይ ገለመለ ኮይናት ከሎ ኣለኻ ዶ ትብለኒ? ኣለኹ። ርእየ ኣይፈልጥን እየ ግን ማለት ጽቡቅ ከድና ነርና፣ ግን ኣጋጣሚ ኣይተረኣናን ክሳብ ሕጂ እንተልያ ጽቡቅ ነይሩ። ሕጂ ሓንቲ እዚኣ ካልኣይቲ ማለት እዩ። ሳልሰይቲ እዚ በለዛ ክጠቕሳ ተጸብየ ነይረ። ኣብዚ ናይ ኢማራት ኩነታት ከሎ እቲ መዓልቲ እቲ ኩናት እንዳነውሐ እንዳነውሐ ምስ ከደ እዘን ምስ ፒኣርሲ ዝራኸባ ነይረን፣ ኣሪፒ ዝበሃላ ሬድዮ ንኣሽቱ ናይ ኮርያ ገለ ንብለን ነበርና። ንሰን ሕጂ ምስ ጸላኢ ምሳና ሓንቲ ምሳይ ነይራ፣ ሓንቲ ከዓ ምስቶም ሎጂስቲክ፣ ሓደ ከዓ ምስታ ናይ ስለያ ጋንታ ምስአን እያ ትሓዝ ነይራ። ሕጂ ሰብ ከዓ ኩነታቱ እንዳካየደ ከሎ በለዛ ኣነ ከዓ ደይ ስርሐይ ክሰርሕ እቲ ምሳና ነበረ ፊትና ዝዋጋእ ነበረ ወታደር ረኽቦ ማለት እዩ። ሕጂ እቲ ድምፂ ሲ ናይ ርሑቕን ናይ ቀረባን ትመዝኖ ኢኻ። ንጹር ድምፂ ነይሩ። እቲ ላዕሊ ጎመራ ይመስለኒ ሽሙ መፀውዒኡ። ሕጂ እቲ ላዕሊ ነበረ የፈራርሖ ነይሩ። ሓንሳ የፈራርሖ፣ ሓንሳ ብንእዶ ገለ መወዳእታ ኣይክእልን እየ ኢልዎ እቲ ክሃጅም ድእዞ ነበረ። ከም ዘይትኽእል ጥራይ ንገረኒ ብሎ እሱ ኸ ኢሉ ይህድዶ ነይሩ። መወዳእትኡ ክንዳኻ ትኸውን ዓቕሚ ሰብ ዝሰደልካ ኣለኹ ኢልዎ። ሕጂ ጋንታ ድያ ሓይሊ ድያ ገለ ኣይሓዝኳን፣ ግን ክንዳኻ ትኸውን ዓቕሚ ሰብ ሰደልካ ኣለኹ በታ ዘለኻያ ስንጭሮ ብሎ። ሕጂ ከምኡ እንዳበለ ከሎ ነቲ ድፋዕና ሓሊፋ ኣርብጂ ኣብ ሰማይ ተፈጂራ። እዛ ትክ ትሪኣ ዘለኻ ብሎ ማለት እዩ። እወሪኣ ኣለኹ። ልክዕ ብኣ ጌርካ ሰብ የብላን ኢልዎ። ብኣ ጌርካ ትኽ ኢልካ ነታ ሩባ ሰጊርካ ልክዕ እታ ኣነን በለዛን ዘለናያ ናብኣ ኣዚዝዎ ማለት እዩ። ብኣ ጌርካ ተጠዊኻ ኣብታ ቦታ ትመጽእ ብሎ። ኣነ ኸዓ ንበለዛ ጠፋእና ብሎ ማለት እዩ። ሽዑ ከምዚኣን ከምዚኣን በለዛ ኸዓ ኣይሓመቐን፣ ዓቕሚ ሰብ እውን ኣይነበረናን። ምስቶም ሓለፍቱ ተራዳዲኡ ሓንቲ ጋንታ መጺኣና መስለኒ። በለዛ ጽቡቅ ገይሩ ይዝክራ። እታ ናይ ዘምዘም ድሓዛ ጋንታ ዘምዘም ንብሎ በቃ ብውሑድ ክሳራሲ ኣብኣ ተሪፈን ማለት እዩ ተን ድመጻ። ርእሲ እምባደርሆ ከለና፣ ሓንቲ ሉላ እያ ትበሃል ትቕረጽ ማለት እዩ። ድሓር መጽየን ንዓይ ነግራኒ ተቐሪጻ ኢለ። ንወዲ መርሃ፣ ስዉእ ወዲ መርሃ ዝበሃል ሓኪም ነይርና፣ ሓኪም ሓይልና፣ ንዕኡ ይኸዶ። ድሓር ከኒና ይህባ ማለት እዩ። ሂብዋ ኣይገደፋን ከኣ እቲ ቅርጸት። ሽዕኡ ማንታ ርእሲ ፈሲስዋ ማለት እዩ። ሕጂ ክርእዮ ከለኹ ድሓር፣ እቲ ቅርጸት በርቲዕዋ ሸይና ከኣ ይብሎ ማለት እዩ። ኣነ ብዛዕባ ከምኡ ስለ ዋላ ሓንቲ ዘይፈልጥ፣ ዋላ ሓንቲ ኣይተረድኣንን። እቲ ከብዳ ከኣ ኣይፍለጥን እዩ። እሳ ከኣ ካብ ዝኾነ ስራሕ፣ ካብ ዝኾነ ነገር ከኣ ኣይበኾረትን። ኣብ ቀጻሊ ኲናት፣ ኣብ ቀጻሊ ምርብራብ፣ ማይ ብብዝሒ ይሃርም። ንባዕሉ እውን እቲ ክዳንና ሚላኖ ስለ ዝነበረ፣ ናይ ኣምሓሩ ቀጠልያ ምስቲ ገረብ ድመሳሰል ስለ ዝነበረ እውን ንሕናስ ከምዚ ተኸሸፍቲ ኢና ኔርና። እቲ ኩነታት ከኣ ጽንኩር እዩ ነይሩ። ሕጂ እዛ ሰብ ንወዲ መርሃ መሊሰ ምስ ጸዋዕክዎ ይቐዶ ነቲ ስረ። ወዲ ጎበዛይ እውን ምሳና እዩ ነይሩ። መጺኡ ይወድቕ፣ እቲ ቆልዓ ይወጽእ። ኣነ ሽዑ ሰንቢደ ከይደ ማለት እዩ። ሰንቢደ ርሒቐ። ካብኡ ንዓኣ ብዊልቸር፣ እዚ ብባሬላ ጌርና፣ ስትረቸር ጌርና ንሕክምና ቦጦሎኒ፣ ነቲ ቆልዓ ከኣ ብሮንኬት ማይ ሃርም ስለ ዝነበረ፣ እቲ ነጸላና ጌርና ብሮንኬት ተሸፊኑ ማለት እዩ ይኸይድ። 16 ጥቓና ነይሮም። ድሓር ምስ ተመልሱ እዮም እቶም ዝለኣኽናዮም ዘዕልሉኒ። እንታይ ደኣ ሒዝኩም ውጉእ፣ እንታይ ደኣ ሓቒፍኩም ቡምባ፣ ኣርቢጂ ኢሎሞም ማለት እዩ። ከምኡ ምስ በልዎም ሽዑ እቲ ቆልዓ በኽዩ። ድ17 ኢሎም ጨርቁልና ነይሮም። ምእንቲ ከይጨርቁልና እዮም ከኣ እሶም ክከላኸሉ ሓሲቦም። እዛ ቆልዓ እዚኣ ሉላ ሸሓቕ ሙሳ እያ ትበሃል። ኣብ ከባቢ ገለብ እያ ዓዳ። ሕጂ ናባና ሓዳሽ እያ መፅያ። ቅድሚ ናባና ምእታዎም ዳርጋ ክልተ ቅነ ኸውን ተመላሊሶም እዮም። ካብቲ ሕክምናና ናብቲ ቦታና እሞ ከዓ ማይ ኣሎ፣ ጨፈቅ ኣሎ፣ መግቢ ምፅኡ፣ ድሓር ተኻሽም እምዳዶ ምፅኡ፣ ድሓር ውግኣት ሒዞም ይወርዱ። እሳ ምስኦም እያ። ገፊሕ ታሽሙ ገይራ እዚ ክትብሎ፣ ካሚሻ፣ ሚላኖ። ድሓር ምስ ወድኡ እቲ ናይ ስራሕ ግዜኦም ይውዝዓ ማለት እዩ። ኣነ ኣብተን ኣብ መስርዖም ይውዝዓ። ሕጂ እቲ ካሚሻ ገፊሕ ነይሩ፣ ዝክራ እቲ ክስታያ። ድሓር ንጽባሒቱ ሕርሲ ትተሓዝ፣ እቲ ቆልዓ ይውለድ ማለት እዩ። ድሕሪኡ ኣነ ኣይደቀስኩም፣ ብዙሕ ግዜ ከጻርያ ፍትን እሞ፣ ሓደ ቤተሰብ ኣብ ገለብ ዝሰርሕ ነይሩ፣ ኣብዞም ኣገልግሎት፣ ኣብቲ ናይ ኤሌክትሪክ ገለ፣ ንዑ ይሓቶ ማለት እዩ። ከምዚኣ ከምዚኣ ትበሃል ኣላ ቆልዓ እሞ ኣጻርየለይ፣ ሉላ ሽሓቕ ሙሳ ትበሃል ገለብ ዓዳ። ሕጂ እሱ ከይዱ ናብኡ ኣጻርዩ ደልዩ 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 ረኺብዋ ማለት እዩ። ግን ምስጢር ሓዛ፣ ምኽንያቱ እቲ ቆልዓ ተወሊዱ፣ ሕጂ ሓዳር ገይራ ክትኮን ትኽእል እያ። እቲ ቆልዓ እተወልደ ሽዑ ናይ ሰብኣያ ድዩ ወይ እቲ ምስጢር ይፍለጥ ድዩ ይፍለጥ፣ መታን ስለ ዘይንፈልጥ ከይነባላሽወላ ምስጢር ሒዝካ ኣጻርያ ይብሎ፣ የጻርያ ማለት እዩ እሱ። ድሓር ኣብኡ ኮይኑ የራኽበኒ ምስኣ። እቲ ሰብኣያ ሽዑ ዓርካ እዩ ነይሩ፣ ሕጹያ እዩ ነይሩ ገለ ማለት እዩ። ሕጂ ኸዓ ብሓንሳብ ኣለዉ። ዕሊልና እቲ ኩሉ ኩነታታ ገለ መለ ነጊራኒ፣ ክመጸኪ ሓደ መዓልቲ ኢለያ። እታ ቆልዓ ኣበላ? እቲ ወዲ እዩ ዝመስለና ነይሩ ንሕና። እሳ ጓል እንድያ፣ ዝተመሪዓስ ሰለስተ ቆልዑ ወሊዳ ኣላ ገለ ንሕና።